ሰላም ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል። ፕሬዚዳንት መንግስቲ ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ኣብ ወቕታዊ ኩነታት ተደሪኾም መግለጺ ሂቦም ኣለዉ። ሰራዊት ትግራይ ብመጠን እናሰፍሐ ብጅግንነቱ ዘፍርሕ ብዓቕሚ እውን ጸላእቱ ዘባህርር እናኾነ ይኸይድ ከም ዘሎ ዝገለጹ ተጋድላይ ዶክተር ደብረጽዮን ገብረ ሚካኤል፣ እቶም ፋሽስታውያን ወረርቲ ንኣመራርሓን ሰራዊትን ትግራይ ከቢብና ክንጭፍልቖም ኢና፣ ጻጸ እውን መሕለፍ የብላን ንዝበሉ ጃህራማት ክንደይ ግዜ ኣዛሪቡ ንባዕሎም እውን ጻጸ ኮይኖም ክሃድሙ ኣመንዩ ጸላእቱ የሻል እናበለ ጠሓሒሱ ዝሓልፍ ምዃኑ ብተግባር ኣመስኪሩ እዩ ኢሎም ኣለዉ። ኩሉ ትግራዋይ ሓድነቱ ኣስጢሙ ነቲ ኣብ ቅድሜና ዘሎ ብድሆታት ተጠሓሒሱ ናብ ዘይተርፍ ዓወት ንኽበጽሕ ቃልሱ ከዛይድ ዝኽፈል ኩሉ ክኸፍል ንዝለዓለ ቃልሲ ብርኪ ከዳሎ ጻውዒቶም ኣቕሪቦም እዮም። ሙሉእ መግለጺ ፕሬዚዳንት ተጋድላይ ዶክተር ደብረጽዮን ገብረ ሚካኤል ከም ዝስዕብ ክቐርብ እዩ። ዝኸበረ ኣብ ውሽጢ ወፃእን ዓዲ ትነብር ህዝቢ ትግራይ፣ ዝኸበርኩም ፈተውቲ ህዝቢ ትግራይን ኣካላት ዓለም ለኸ ማሕበረሰብን፣ ዝኸበርኩም መራሕትን ኣባላትን ሓገዝትና ግብረሰናይ ትካላትን ሓለውቲ ሰብኣዊ መሰልን፣ ዝኸበርክንን ዝኸበርኩምን፣ ኣቐዲመ ካብ ቀንዲ መኸተ ወራር ዝካየደሉ ሓራ መሬት ትግራይ ኮይነ፣ ኣብ ውሽጥን ወፃእን ዘሎ ህዝቢ ትግራይ፣ ንፈተውቲ ቃልስና፣ ንኩሎም ሓገዝትና ኣካላት ዘለኒ ክብርን ናእዳን ብሽም መንግስትን ሰራዊት ትግራይ ወያናይ ናይ ቃል ሰላምታይ እንተብፅሕ ዝለዓለ ሓበን ይስምዓኒ። ዝኸበርክንን ዝኸበርኩምን፣ ህዝቢ ትግራይ ከየጥፋእናዮ ኣይንዓርፍን ብምባል ቅድሚ 5 ኣዋርሕ ቅሉዕ ወታደራዊ ወራር ዝጀመሩ ፋሽስታውያን ወረርትን ተስፋሕፋሒ መንግስቲ ኣምሓራን ሓይልታትን ጋዕገልጠም መሳርሒ ኩናትን ሽሾ ዕሱብ ዓቀይታይ ዕጡቕ ሓይሎም ተኣማሚኖም ኣብ ልዕሊ ህዝብና ብዘይምቁራፅ ዘብፅሕዎ ህልቂትን ብርሰትን ኣብዚ እዋን እዚ ፅሒፍካን ተዛሪብካን ዝውዳእ ኣይኮነን። እዞም ፋሽስታውያን ወረርቲ ኣብ ልዕሊ ህዝብና ዘብፅሕዎ ግፍዒ ኣብ ዝኾነ ኩርናዕ ዓለም ፍፀም ኢልካ ምሕሳብ ኣይከኣልን። እንተኾነ እዞም ኣረመኔታት ወረርቲ ሕዚ እውን ኣብ ልዕሊ ህዝብና ግፍዒ ኣብ ልዕሊ ግፍዒ ይፍፅሙ ኣለዉ። ንምዃኑ ህዝቢ ትግራይ እንታይ ዓይነት ጥፍኣት ስለ ዝፈፀመ እዩ እዚ ኩሉ ማእለያ ዘይብሉ ግፍዕታት ዝወርዶ ዘሎ እንተተባሃለ ምላሹ ዘማትእ ኣይኮነን። ህዝብና ሃለዋቱን ድሕነቱን ንምሕላው ባዕሉ ንባዕሉ ናይ ምምሕዳር መሰሉ ንምትግባር ፀኒዑ ስለ ዝተቓለሰን ንኣሃዳዊ ስርዓት ፋሽስታዊ ጉጅለ ኣብይ ኣሕመድ ተቓዊሙ ብደሙን ኣዕፅምቱን ዘረጋገፆ መሰል ዓርሰ ውሳንኡ ንምኽባር ዲሞክራሲያዊ መረፃ ስለ ዘካየደ ጥራሕ እዩ። ብኻሊእ ገፅ ህዝቢ ትግራይ ዓዱ ጥራሕ እንተይኮነስ መንበሪ ገዝኡ ከፊቱ ዝተፀገሙ ኤርትራውያን ዓቕሙ ዘፍቅደሉ ኣድላይ ዘበለ ሓገዝ እናገበረ ፅቡቕ ጎረባብቲ ኮይንና ንሓበራዊ ልምዓትን ዕብየትን ክንሰርሕ ቅሩባት ምዃንና ንህዝቢ ኤርትራ ተደጋጋሚ ፃውዒት ኣብ ዘቕረብናሉ እዋን ውልቀ መላኺ መንግስቲ ኢሳያስ ኣፈወርቂ ዝሃቦ ምላሽ ናይ ጥዑይ ሰብ እንተይኮነስ ናይ ብደም ካልኦት እንስሳታት ልቡ ዘሕበጠ ኣራዊት እዩ። ኮይኑ እውን ኩሎም ፀላእትና ብሓባር ግንባር ፈጢሮም መሰል ዓርሰ ውሳነን ዓርሰ ምሕደራን ህዝቢ ትግራይ ብሓይሊ ጨፍሊቖም መንነቱን ሃለዋቱን ግሂሶም ከም ህዝቢ ንምፅናት እዮም እዚ ኩሉ ግፍዒ ዝፈፀሙን ዝፍፅሙን ዘለዉ። ዝኸበርክንን ዝኸበርኩምን፣ ደመኛ ፀላእቲ ህዝቢ ትግራይ ክሳብ ሕዚ ዘፍሰስዎ ደም ህዝብናን ዝፈፀምዎ ኣረመኔያዊ ግፍዕታትን በደላትን ስለ ዘየዕገቦም ኣብዚ እዋን እዚ ዝኸፍአ ህልቂትን ተወሰኽቲ ጥፍኣታትን ንምፍፃም ኩሉ ዓይነት ምድላው ይገብሩ ኣለዉ። እዞም ወረርቲ ክሳብ ሎሚ ጨፍጪፎም ህይወቱ ክሓልፍን ኣካሉ ክጎድልን ዝገበርዎ ብኣሽሓት ዝቑፀር ወዲ ትግራይ ውሑድ እዩ። ኣብ መናእሰይ ትግራይ ዝወሰድናዮ ስጉምቲ እኹል ኣይኮነን። ስለ ዝኾነ እውን ሕዚ ዝተዓፃፀፈ ጭፍጨፋን ብስባስን ክነካይድ ኣለና ኢሎም ሕንኽ ከይበሉ ኣብ ኣደባባይ ይዛረቡ ኣለዉ። እዞም ወረርቲ ኣብ ልዕሊ ሃፍትን ንብረትን ህዝቢ፣ መንግስትን ውልቀ ሰብ ሃፍትን ትግራይ ዘብፅሕዎ ማሕበራዊ ኢኮኖሚያዊ ዕንወትን ዘካየድዎ ዘመተን ምብራስ ትካላትን ሸጦም ኣይወቕዑን ኢሎም ሕዚ ዝኸፍአ ህልቂትን ጥፍኣትን ኣብ ልዕሊ ህዝቢ ትግራይ ንምፍፃም ኩሉ ዓይነት እከይ ምድላው ይገብሩ ኣለዉ። ብሓፂሩ እዞም ፋሽስታውያን ወረርቲ ህዝቢ ትግራይ ፖለቲካዊ፣ ወታደራዊ፣ ኢኮኖሚያዊ፣ ማሕበራውን ካልኦት ዓቕምታቱን ተዳኺሙ ንድሕሪት ክምለስ ጥራሕ እንተይኮነስ ህዝቢ ከም ህዝቢ ከጥፍኡ ይንቀሳቐሱ ከም ዘለዉ ዕለታዊ ተግባሮም ምስክር እዩ። ስለ ዝኾነ እውን ሕድሕድ ወዲ ትግራይ ካብ ገፅ ምድሪ ከጥፍኡና ንዝሃቀኑ ፋሽስታውያን ወረርቲ ገጢምና ከም ዘለና ተረዲእና ዝጀመርናዮ መኸተ ዝያዳ ንሕይል። ዝኸበርክንን ዝኸበርኩምን፣ ፀላእትና ፋሽስታውያን ወረርቲ መንነትን ክብርታትን ህዝቢ ትግራይ ስለ ዘይፈልጡን ክፈልጡ እውን ስለ ዘይደልዩን ዓይኖም ዓሚቶም ብዕሱብ ዓቀይታይ ሓይሎም ዝፈፀምዎም ግፍዕታት ህዝብና ተደናጊፁን ፈሪሑን ኢዱ ዝህብ ርእሱ ዘድንን ካብ ቃልሲ ዝርሕቕ ገይሮም እዮም ሕልሚ ቃልሲ ዝሓልሙ። እንተኾነ እቲ ኣብ ባይታ ዘሎ ሓቂ ምግልባጥ እዩ። እዞም ወረርቲ ኣብ ታሪኹ ንዝኾነ ባዕዳዊ ወራርን ናይ ውሽጡ ጎባጣይን ሓይሊ ንሳቶም እንተኾነ ተንበርኪኹ ዘይፈልጥ ህዝቢ ትግራይ ስለ ዘይፈልጥዎ ንኻሊእ ህዝቢ ቀጣቂጥና ሱቕ ስለ ዘበልናዮ ህዝቢ ትግራይ እውን ተዋቒስናን ኣረሜናዊ ግፍዕታትን ፈፂምና ክንንበርክኾ ንኽእል ኢና ኢሎም ወራር ምፍፃሞም እዞም ፀላእቲ ህዝቢ ትግራይ ክጎብጦ ንዝመፀ ዝኾነ ሓይሊ ሓምሽሹ ፍሉይ ቅያ ዝሰርሕ ምዃኑ ዘይኣምኑ ዕቡያት ምዃኖም ጭቡጥ ተግባሮም የመላኽት። እዞም ዕቡያት ኣመኑ ኣይኣመኑ ብተግባር ግን ቃልሲ ህዝቢ ትግራይ ፋሽስታውያን ወረርቲ ፈፂሞም ክጥፍዎ ዘይኽእሉ ምዃኖም ጥራሕ እንተይኮነ ብግልባጡ ዝያዳ እናሓየለ ንቕድሚት ስጉም ምህላው ፀላእትና ከይፈተው ተገዲዶም ባዕሎም ይገልፅዎ ኣለዉ። ዕፅም ህዝቢ ትግራይ ካብ እዋን ናብ እዋን ውቅዒቱ ዘሕምም ካብ ጠላዕ ፀሓይ ከይተረፈ ዘባህርርን ብድቦም ዘለፋልፎም ኮይኑ ስለ ዘሎ ከም ዕዉት ከልቢ ዝረኸብዎ ጥራሕ እንተይኮነ ብኣካል ዘይረኸብዎ እውን ክነኽሱ ዓይኖም ብጨርቂ ሸፊኖም ከብፅሕዎ ተሓንዮም ዘሎ ማእለያ ዘይብሉ ግፍዕታትን ጭፍጨፋን ብዝከፍአ ኣገባብ ክፍፅሙ ላዕሊ ታሕቲ ይብሉ ስለ ዘለዉ ናይ ጥፍኣት ዓቕምታቶም ዘምክን መጨረሽኡ ድማ እዞም ወረርቲ ኣብ ዝኣተውዋ መሬት ትግራይ ንምቕባር ዘኽእል ኣድላይን ወሳኒ ምድላዋትን ወፍርን ክነካይድ ካብ ኩልና ትፅቢት ይግበር። ፀላእትና ኣመራርሓን ጅግና ሰራዊት ትግራይን ደጊምና ዘይጠፋእናዮም ክዳውንቲ ስለ ዝቐየሩ እዩ እናበሉ ዝዛረቡ ዓጀውጀው እንተይኮነስ ኣመራርሓን ጅግና ሰራዊት ትግራይን ዝቐየሮ ነገር እንተሃለወ ዝሕዝዎን ዝጭብጥዎን ኣስኢኑ ኣብ ሓደ ጉዳይ ክልተ ሰለስተ ግዜ ክዛረቡ ዝገበሮም ኣመራርሓና ናይ ውግእ ሜላናን ኣካይዳናን ወፍርናን ምዃኑ ክስመረሉ ይግባእ። ኣመራርሓ ኣብ ንፋስ ዝተበተነ ሕሩጭ እዩ ዝበልዎ ብናይ ሓሶት ጥይት ደጋጊሞም ቀቲሎም ዝወድእዎ ኣመራርሓን ሰራዊት ትግራይን ንፈተውትና ዘሕብን ንፀላእትና ድማ ርእሶም ከድንኑ ዝገብር ተኣምር ምስራሕ ምጅማሩ ፀላእትና ወነንቲ ብዙሕ መልሓስ ክኾኑ ዝገበረ ትማሊ ዝተዛረብዎ ዘይዝክሩ ዘይደግሙ ምዃኖም ካብኡ ሓሊፉ ኩሎም ፀላእቲ መስርዕ ኣትሒዙ በብተራ ሃጠው ቀጠው ክብሉ ይገብሮም ኣሎ። ካብዚ ብተወሳኺ ዲያስፖራ ትግራይን ካልኦት ደገፍትናን ተሓባበርትናን ብዝገበርዎ ዘየቋርፅ ቃልሲ ዓለም ለኸ ማሕበረሰብ፣ ተሓለቕቲ ሰብኣዊ መሰላትን ዝተፈላለዩ ግብረሰናይ ትካላትን ኣብ ልዕሊ ህዝብና ብፀላእቲ ዝበፅሑ ግፍዕታትን በደላትን ፀላእቲ ተረዲኦም ኣረሜናዊ እከይ ተግባር ፀላእቲ ኮኒኖም ጥንክር ዝበሉ መርገፅታትን ክሕዙ እጃሞም ኣወፍዮም እዮም። ብምዃኑ ፀላእትና ከቢድ ዲፕሎማስያዊ ክሳራ በፂሕዎም ካብ ዓለም ለኸ ማሕበረሰብ እናተነፀሉ ኣብ ከቢድ ቅልውላው ኣትዮም ይርከቡ። ዝተፈላለዩ ግብረሰናያትን ትካላትን መንግስታትን እውን ንተፈናቐልትን ፅጉማት ወገናትን ዝውዕል ሓገዝ ምልኣኽ ጀሚሮም ኣለዉ። ንኹሎም ምስጋናና ይብፅሓዮም። ይኹን ደኣ እምበር ኣብዚ ክስመረሉ ዝግባእ መሰረታዊ ጉዳይ ኣሎ። ምንጪ ኩለ መዳያዊ ዓወት ማለት እውን ፖለቲካዊ፣ ወታደራውን ዲፕሎማስያውን ዓወታትና ውሽጣዊ ጥንካረና እዩ። ብሓፂሩ ፀላእትና ንሓንሳብን ንሓዋሩን ንቕበሩ ህዝቢ፣ ኣመራርሓን ሰራዊትን ትግራይ ማይን ፀባን ኮይኖም ተሰሪሖም ጥራሕ እዩ። ስለ ዝኾነ ዝሓለፉ እዋናት ዘመዝገብናዮም ዓወታትን ዘዋህለልናዮም ዓቕምታትን ዓቂብና ቀንዲ ተዋሳኢ ህዝባዊ ኲናት ዝኾነ ህዝቢ ትግራይ ሒዝና ፀላእትና ክንድምስስ ኩሎም ዓቕምታትና ኣዋዲድና ብግዜ የለን መንፈስ ክንሰርሕ ይግባእ። ከም እንሰርሖ ድማ ዘጠራጥር ኣይኮነን። ምክንያቱ ህዝቢ ትግራይ ኣብ መንነቱን ሃለዋቱን ኣብ ዝኾነ እዋን ፈፂሙ ኣይዋጋን ጥራሕ እንተይኮነስ ዝኽፈል መስዋእቲ ከፊሉ መሰሉ ኣብ ኢዱ ዘእቱ ህዝቢ ምዃኑ ዝሓለፈ ታሪኹ ጥራሕ እንተይኮነስ ሕዚ ዝገብሮ ዘሎ መሪር ተጋድሎ ባዕሉ ጭቡጥ መረዳእታ እዩ። ብምዃኑ እዚ እዋን እዚ ቀንዲ ውራይና ፀላእትና ፋሽስታውያን ወረርቲ ምድምሳስን ምቕባርን እዩ። ነካይዶ ህዝባዊ ኲናት መሰል ዓርሰ ውሳነና ንምርግጋፅ ዝካየድ ፍትሓዊ ኲናት ስለ ዝኾነ ንሕና ድሙቕ ህዝባዊ ታሪክ ክንሰርሕ ዝተሓረና ህዝቢ ምዃንና ክንምስክር ኢና። ዝኸበርካ ሓረስታይ ትግራይ፣ ፀላእትና ፋሽስታውያን ወረርቲ ኩሉ ዓይነት ኣረሜናዊ እከይ ተግባራትን ግፍዕታትን ኣብ ልዕሌኻ ኣብፂሖም እዮም። ፋሽስታውያን ወረርቲ ክትሓስቦ ይትረፍ ክትሓልሞ ኢኻ ተባሂሉ ዘይግመት በደላትን ግፍዕታትን ኣብ ልዕሌኻ ብዘይምቁራፅ ዋላ እንተፈፀሙ ካብ ቃልስኻ ፈተኽ ከም ዘይትብል ብጭቡጥ ኣርኢኻ ደቂ ሕዚ እውን መሪሕካ ሰሊፍካ ኣለኻ። ዕጥቅና ካብ ፀላእትና፣ ስንቅና ካብ ህዝብና ዝብል ነባር ጭርሖና እኽለ ማይን ኣድላይ ስንቅን ብምሃብ ደጊምካ ደጋጊምካ ተግባራዊ ትገብሮ ኣለኻ። ኣብ ዝተፈላለዩ ዓውደ ውግኣት ብሰራዊት ትግራይ ተሓምሺሹ ዝተበተነ ዕጡቕ ዓቃይታይ ሓይሊ ተወዲብካ ብደንጎላ ማሪኽካ። ብሓፂሩ መኸተኻ እናሓየልካ ትርከብ ኣለኻ። ባሕርና ንስኻ ምዃንካ ብተግባር ኣመስኪርካ ኢኻ። ብዘይተሓለለ ተግባርካ መንግስትን ሰራዊትን ትግራይ ዕጉባት ምዃኖም ንገልፀልካ ዝለዓለ ክብሪ ይስምዐኒ። እንተኾነ ተካይዶ ዘለኻ ፀረ ወራር ብረታዊ ቃልሲ ናብ ሙሉእ ዓወት ንክበፅሕ ጀሚርካዮ ዘለኻ ቃልሲ ኣጠኒኽካ ቀፅለሉ። ፀላእትና ኣብ ዝመፅእ ዘሎ ክረምታዊ ማእታዊ ስራሕቲ ከይተካይድ ዝገብሮ ዘሎ ዓንቀፍቀፍ ዕላምኡ ብጥሜት ክትበርስ፣ ክትስደድ፣ ክትውዳእ ካብ ዘለዎም ድልየት ዝብገስ እዩ። ከምዚ ዝበለ ግፍዒ ኣብ ዓለም ዘይተረኣየ፣ እዞም ናይ ምድሪ ጉዳማት ትሕቲ ሰብ ፍጥረታት ግን ተሓሲቡ ዝፍፀም ዘሎ ኣረሜናዊ ተግባር እዩ። ጋዕ ገልጠም ብረቶም ተኣማሚኖም ናይ ክረምታዊ ስራሕቲ ከይተካይድ ኩሉ ዕንቅፋታት ይፈጥሩ ኣለዉ። ይኹን ደኣ እምበር ሕድሕድ ቁሸት ቁሸት እምቢታ ጌርካ ብረቶም ሕዲግካ ንባዕሎም ቀቢርካ ድላይና ክንሰርሕ ንኽእል ህዝቢ ምዃንና ክተርእዮም ብኩሉ ምሉ ተዳሎ። ጸላእትና ዝረገጽዋ መሬት ረመጽ ምዃና ክነርእዮም ኩልና በዓል ሕድር ከይበልና ኣብ ኢድና ዘሎ ብሕታዊ መማረፂ ብኩሉ ዓቕምና ነዞም ወረርቲ ክንጥሕን ከም ህዝብን መንግስትን ምድላውና ነሳልጥ። ዝኸበርካ ናይ ከተማ ነባሪ ህዝብና፣ ኣብ ከተማታት ትግራይን ኣብ ካልኦት ከባቢታት ኢትዮጵያ እትነብሩ ህዝብና ዋላ እኳ ብጸላእትና ዝተፈላለየ ግፍዕታትን ስነ ልቦናዊ ጽዕንቶታት እንተበጽሐኩም፣ ኣብ ሕቁፊ ጸላእቲ ኮይንኩም ብጸላእትናን ተለኣእክቶም ባንዳታትን ብዘይ ምቁራጽ ተኻይድዎ ዘለኹም ቃልሲ ዝሕብን እዩ። ህዝቢ ትግራይ ርእሱ ዘድንን እንተይኮነስ ዝመፀ ይምፃእ ኢሉ ናይ ህይወት መስዋእቲ እውን እናኸፈለ ኣብ ዝኣምነሉ ጸኒዑ ዝቃለስ ምዃኑ ብተግባር ኣረጋጊጽኩም። ትግራዋይ ብውልቁ ዝረኸቦ ኣጋጣሚታት እንተይቀረየ ዝመፀ ይምፃእ ኢሉ በዓል ዕላማን ጽንዓትን ምዃኑ ኣመስኪሩ። ዓለም ብዓለማ ዘስደመመ ፍረ ቃልስን ጭቡጥ ውፅኢትን ኣመዝጊብኩም። ብዝገበርኩሞ ቃልሲ ጸላእትና ዝገብርዎ ዘለዉ ግፍዕታት ክቃላዕ፣ ፋሽስታውያን ወረርቲ ዝመደብዎም ምስሌነታት ከመሓድሩ ከም ዘይኽእሉ ጌርኩም፣ ተለምዎ ሸርሕታት ብምቋምኩም ኣፍሺልኩም፣ ብኻሊእ ገጽ ዕጥቃዊ ቃልሲ ህዝቢ ትግራይ ንሓየለ ክኸይድ ብዓቕሞም እናደገፍኩም ትርከቡ። ብሓጺሩ ናይ ከተማን ገጠርን ቃልሲ ክመጋገብ እጃምኩም ኣወፊኹም። ስለ ዝኾነ እውን ዓበይቲ ወለዲ፣ መናእሰይ፣ ደቂ ኣንስትዮ፣ ምሁራት፣ ሰራሕተኛ መንግስቲ ትግራይ፣ ነጋዶን ካልኦት ኩልኹም ነበርቲ ንመሰልኩምን መንነትኩም ትገብርዎ ዘለኹም ቃልሲ ጸላእትና ክሳብ ዝጥረጉ ውዳበታትኩም ኣጠናኺርኩም ሕዚ እውን ቃልስኹም ኣሕይልኩም ቀጽሉ። ዝኸበርካ ሰራዊት ትግራይ፣ ጸላእቲ ህዝቢ ትግራይ ዝኾነ ወረርቲ ከም ህዝቢ ከጥፍኡና፣ ኣብ ታሪኹ ነበረያ ነበረ ክገብሩናን ዝተዋደደ ናይ ጥፍኣት ግንባር ፈጢሮም ዘለዎም ዘየለን ዓቕሞም ጸንቂቖም እናተረባረቡ ይርከቡ። ክሳብ ሕዚ ኣብ ልዕሊ ህዝቢ ዘብጽሕዎ ግፍዕን በደልን ማእለያ ዘይብሉ እኳ እንተኾነ፣ ምስ ህዝብኹም ወጊንኩም ብሕጋዊ መንግስትኹም እናተመራሕኩም ኩሎም ዓይነት ተፈጥሮኣውን ካልኦት ጸገማትን ተጻዊርኩም ኣብዞም ዝሓለፉ ሓሙሽተ ኣዋርሕ ዘካየድኩምዎ ቃልስን ትኸፍልዎ ዘለኹም ክቡር መስዋእትን ዘሕብን ታሪኽ እናመዝገብኩም ስለ ዘለኹም ብኣኹም ንሕበን። ሰራዊት ትግራይ ብመጠን እናበዝሐ ብጅግንነቱ ዘፍርሕ፣ ብናይ ምጉዕ ዓቕሙ ጸላእቱ ዘባህርር እናኾነ ይኸይድ ከም ዘሎ ጸላእትኹም ከይፈተው ተገዲዶም ምስክርነቶም ዝሃብሉ ሓቂ እዩ። እቶም ፋሽስታውያን ወረርቲ ብፍላይ ሰራዊት ውልቀ መላኺ መንግስቲ ኢሳያስ ኣፈወርቂ ንኣመራርሓን ሰራዊትን ትግራይ ከቢብና ክንጭፍልቖም ኢና፣ ጻጸ እውን መሕለፊ የብልናን ንዝብሉ ጃህራማት መራሕቲ ሰራዊት ኤርትራ ክንደይ ግዜ ዛሪብኩም ንባዕሎም ጻጸ ኮይኖም ክሃድሙ ኣመኒኹም ይሻል ኣቢልኩም ተሓኒንኩም ትኸዱ ሰራዊት ትግራይ ምዃንኩም ብተግባር ኣርኢኹም። ታሪኽ ምስራሕ ጀሚርኩም። ብፍላይ ኣብ ድሮ ወርቃዊት ወርሒ የካቲት ብቐንዱ ብሽም ስዉእ ተጋዳላይ ስዩም መስፍን ኣብ ዝተሰየመ ኦፐሬሽናት ክሳብ መጀመርያ ሚያዝያ 2013 ዓመተ ምህረት ዘመዝገብኩሞም ድሙቓት ዓወታት ብሓፈሻ ኩሎም ዓውደ ውግኣት ዝስራሕሞም ናይ ጅግንነት ታሪኽ ክትኮርዑ ይግባእ። ህዝቢ ትግራይ እውን ነባርን ሓድሽን ወለዶ ተዋዲዶም ጸላእትና ንምድምሳስ ዘኽእል ሰራዊት ትግራይ ብዘይምቁራጽ እናተሃነጸን እናማዕበለን ስለ ዝኾነ ተሓበን። ብሓፈሻ ህዝቢ ትግራይ ብፍላይ በሊሕ ጫፍ ህዝባዊ ኲናትና ዝኾንካ ሰራዊት ትግራይ በትገብሮ ተጋድሎን ተመዝግቦ ዓወታትን ናይ ጸልማት እዋን እናሓጸረ ክኸይድ እዩ። ጅግና ሰራዊት ትግራይ ጀሚርካዮ መኸተ ናብ ሙሉእ ዓወት ክተብጽሕ ዝኽልክለካ ሓይሊ ከም ዘየለ ዝተረጋገጸ ስለ ዝኾነ ኣሰር በሰር ብዘይነበሮም ህቡኣት ምስዓብ ህዝባዊ ዕላማኻ ዓጢጥካ ሒዝካ እዞም ከም ህዝቢ ከጥፍኡና ዝመጹ ጸላእትና ብተነጻጻሪ ኣብ ዝሓጸረ እዋን ብምድምሳስ መሰል ዓርሰ ውሳነ ትግራይ ክተውሕስ ታሪኽ ዓዲሉካ ኣሎ። ዝኸበርኩም መናእሰይ ትግራይ፣ ጸላእቲ ኣብ ልዕሊ መናእሰይ ዝፍጽምዎ ግፍዕታት ተሸኪምኩምን ሰጊርኩምን መናእሰይ ክሳብ ሕዚ ብዝገበርኩምዎ መኸተ ኣብ ጸላእትና ዓብዪ ጉድኣት ኣብጺሕኩም ቃልሲ ህዝቢ ትግራይ እናሓየለ ክኸይድ ጌርኩም። ኣብታ ፈታኒት እዋን ሕድርኹም ከይኣበርኩም ቅያ ትሰርሑ ዘለኹም መናእሰይ ጸላእትና እንትደናገጹ ትግራይ ግን ብኣኹም ኮሪዓ እያ። ጸላእትና ኣብ ልዕሊኹም ዝፈጸሙ ግፍዒ ውሒድዎም ሓድሽ ወፍሪ ጭፍጨፋን ምብስባስን ምፍጻም ጀሚሮም ኣለዉ። እዞም ፋሽስታውያን ወረርቲ ተረባሪብና ዕድሚኦም ተዘይሕጺርናዮም ኣብ ከተማ ይኹን ገጠር ዘለኹም መናእሰይ ትግራይ ካብታ ትነብሩላ መሬትኩም ብዝኸፍአ እናተመዛበልኩም፣ እናተሓነቕኩም፣ እናተቐተልኩም ኣደዳ ስደትን ከርተትን ክትኮኑ ኢኹም። ስለ ዝኾነ እውን ነዞም ረዚንን ድሙቕ ታሪኽ ዘለዎም ህዝቢ ትግራይ ካብ ገጽ መሬት ንምጥፋእ ዝወፍሩ ጸላእቲ ንሓንሳብን ንሓዋሩን ንምድምሳስ ጀሚርኩሞ ዘለኹም ኩለ መዳያዊ ምንቅስቓስ ብምሕያል ኣብ መኸተ ወራር ክትዓስሉ ይግባእ። ኣብ ደጀን ኮይንኩም ካብ ጸላኢ መእተውን መውጽእን ክተስእኑ ብዝተወደበ መንገዲ ክትቃለሱ ታሪኻዊ ሓላፍነት ተረኪብኩም ኣለኹም። ዝኸበርክን ደቂ ኣንስትዮ ትግራይ፣ ፋሽስት ጉጅለ ኣብይ ኣሕመድ፣ ውልቀ መላኺ መንግስቲ ኢሳያስን ተስፋሕፋሒ መንግስቲ ኣምሓራን ህዝቢ ትግራይ ንምጥፋእ ኣብ ዝገበርዎ ዘለዉ ወራር ኣብ ልዕሊ ደቂ ኣንስትዮ ትግራይ ዘብጽሕዎ ዘለዉ ግፍዕን በደልን ሰብ ክሓስቦን ክግምቶን ዘይኽእል ናይ ትሕቲ ሰባት ዝኾኑ ፍጥረታት ዝፍጽምዎ ፍጹም ኣረሜናዊ ተግባር እዩ። ክሳብ ሕዚ ኣብ ልዕሊ ደቂ ኣንስትዮ ትግራይ በጺሑ ዘሎ ጾታዊ መጥቃዕቲ ተባሂሉ ክግለጽ ዘይኽእል መበገሲኡ ጽልኢትን ምጽናትን ዘርኢ ህዝቢ ትግራይ ዝኾነ ምድፋር ደቂ ኣንስትዮ ትግራይ ስፍሪ ቁጽሪ የብሉን። ብኣሽሓት ዝቑጸራ ደቂ ኣንስትዮ ትግራይ በዞም ጸላእቲ ክንደይ ስቓይ በጺሑክን በጽሐክን እውን ኣሎ። እዞም ኣረመኔታት ንሓንቲ ትግራዋይቲ እንትደፍሩ ንትግራይ እዮም ደፊሮም። ዝበፅሕ በደል ስቃይ እውን ናይ ሓባር እዩ። ኣብ ደቂ ኣንስትዮ ትግራይ ዝበፅሕ ዘሎ ግፍዒ ኣካል ምፅናት ህዝቢ ትግራይ እዩ። ደቂ ኣንስትዮ ትግራይ ድርብርብ በደል በፂሕክን ድርብርብ ዝበለ ቃልሲ እውን ተካይዳ ኣለኽን። ካብዞም ግፍዐኛታት ምድሓን ዝከኣል ደቂ ኣንስትዮ ትግራይ ዝጀመርክንኦ ቃልሲ ብምሕያል ጥራሕ እዩ። ፀላእትና ዝጀመሮ በደል ዝተጠናኸረ ይቕፅሉ ስለ ዘለዉ ኣብ ልዕሊ ደቂ ኣንስትዮ ትግራይ ዝበፅሕ ግፍዕን በደልን እናገደደ ስለ ዝኸይድ ከምቲ ዝጀመርክንኦ ንፀላኢ ረምፅ ኮይንክን ክትቃለሳ፣ በዚ ድማ ዕድመ ፀላእትና ብቕልፅምና ክንሕፅሮ ይፅውዕ። ዝኸበርኩም ዲያስፖራ ትግራይ፣ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበን ተረዲኹምን ኣምባሳደራት ህዝብኩም ኮይንኩም እትገብርዎ ዘለኹም ቃልሲ ኣዝዩ ዘሕብን እዩ። ንዝካየድ ዘሎ ዕጥቃዊ ቃልሲ ህፃናት ዲያስፖራ ትግራይ ከይቀረዩ ተወዲቦም ብምቅላሶም ኣብ ኩሉ ዓለም ዘለዉ መራሕቲ መንግስታትን ዓለም ለኸ ሚድያን ኲናት ትግራይ ዝለዓለ ቦታ ዝረኸበ ዛዕባ ኮይኑ ኣብ ዓለም ለኸ መድረኻት መዘራረብን ቅዋማት ክተሓዘሉን ክኢሉ ኣሎ። ዲያስፖራ ትግራይን ደገፍትናን ኣብ መትከልኩም ረጊፅኩም ነዞም ፀላእቲ ክተቃልዑን ስጉምታት ክውሰደሎም ዝገበርኩሞ ህዝባውን ታሪኻውን ቃልሲ ዘለና ምስጋና ልዑል እዩ። ከምኡ እውን ቃልሲ ህዝቢ ትግራይ ንምሕያል ዝገበርኩሞ ዝተፈላለዩ ደገፋት ዓቕሚ ይኾነና ስለ ዘሎ ዘለና ክብሪ ክንገልፀልኩም ንፈቱ። ብቐፃሊ እውን ዝተጀመረ ህዝባዊ ኲናት ሙሉእ ብሙሉእ ክሳብ ዝዕወት ከም ወትሩ ኣምባሳደር ትግራይ ብምዃን እዚ ናይ ዘርኢ ምጥፋእ ወራር ዓለም ለኸ ማሕበረሰብ ዝጀመሮ ደገፍን ፀቕጥን ተጠናኺሩ ክቕፅል ቀትርን ለይትን ክትቃለሱ፣ ካብዚ ብተወሳኺ ድማ ዘለኩም ዓቕሚ ብምውዳብ ቃልሲ ህዝቢ ትግራይ ንምሕያል ሓዱሽ ታሪክ ንክትሰርሑ ህዝብን መንግስትን ትግራይ ልዑል ሓደራ ሂቦምኩም ኣለዉ። ዝኸበርኩም ማሕበረሰብ ዓለም፣ ጉጅለ ፋሽስት ኣብይ ኣሕመድ ንህዝቢ ትግራይ ንምጥፋእ ሰራዊት ኤርትራ ሓዊስካ ናይ ወፃኢ ሓይልታት ዓዲሙ የቐጥቅጦ ኣሎ እዩ። ንህዝቢ ትግራይ ብጥይትን ጥሜትን ብዝብል እኩይ ጭርሖ ሒዞም ኣብ ልዕሊ ህዝቢ ትግራይ ዘየቋርፅ ወራራት የካይዱ ኣለዉ። ሕዚ እውን ንፁሃት ዜጋታት ደቂ ትግራይ ብምዃኖም ጥራሕ በብዝወፅዎ ብግፍዒ ይርሸኑ ኣለዉ። ደቂ ኣንስትዮ ትግራይ ኣብ ዝኾነ ኩርናዕ ዓለም ክፍፀም እዩ ተባሂሉ ዘይሕሰብ ፆታዊ ጥቕዓት ይበፅሐን ኣሎ። ህዝቢ ትግራይ ንዝሓለፉ 30 ዓመታት ዘዋህለሎ ሃፍትን ንብረቱን ይውረርን ይበርስን ኣሎ። ገጠራትን ከተማታትን ብከበድቲ ኣፅዋራት ይድብደባ ኣለዋ። ኣብያተ እምነታት ይድብደቡን ይራኸሱን ኣለዉ። መራሕቲ ሃይማኖት ኣብ ቤተ መቕደስ ይርሸኑ ኣለዉ። ታሪኻዊ ቅርስታት ይዓኑ ኣሎ። ብሚልዮን ዝቑፀር ማለት ህዝቢ ከም ህዝቢ መረበቱ ተፈናቒሉ ንዝለዓለ ማሕበራውን ኢኮኖሚያውን ቅልውላው ተሳጢሑ ኣሎ። ብሓፈሻ ኣብ ልዕሊ ህዝቢ ትግራይ ጅምላዊ ጭፍጨፋን ቅሉዕ ዘርኢ ናይ ምጥፋእ ገበን ብዘይምቁራፅ ይፍፀም ኣሎ። እዚ ገበን ኣብ ልዕሊ ዝፍፀም ዘሎ ድማ ዝኾነ ገበን ስለ ዝፈፀመ ዘይኮነስ ኣመሓደርቲ ንምምራፅ ዲሞክራሲያዊ መረፃ ስለ ዘካየደ ጥራሕ እዩ። ማሕበረሰብ ዓለም ነዚ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ናይ ዘርኢ ምጥፋእ ገበን ተረዲኹም ተቃዊምኩም ክውሰዱ ዝግብኦም ስጉምትታት ብግልፂ ኣፍሊጥኩም ህዝብና ረድኤት ክረክብ እውን ዝከኣል ፃዕሪ እናገበርኩም ትርከቡ። በዚ ኣጋጣሚ ዝወሰድኩምዎ መትከላዊ ቅዋምኩምን ድጋፍ ንዝገበሩልና ዓለም ለኸ ማሕበረሰብ፣ ግብረሰናይ ትካላት፣ መንግስታትን ኩሎም መዳርግቲ ኣካላትን ምስጋናና ይብፃሓዮም። ይኹን እምበር ኣብዚ ክትፈልጥዎ ዝግባእ ጉዳይ ኣሎ። እዞም ፋሽስታውያን ወረርቲ ብፍላይ ብናይ በረኻ ሕጊ ዝምራሕ ሰራዊት ውልቀ መላኺ መንግስቲ ኢሳያስ ኣፈወርቂ ካብ ትግራይ ክወፅእ ዝተባሃለ ሓሶት ምዃኑ ክትርድኡ ይግባእ። ሰራዊት ውልቀ መላኺ ኢሳያስ ሎሚ ኮነ ፅባሕ ካብ ትግራይ ብወለንትኡ ኣይወፅን። ብግልባጡ ኣብዚ እዋን እዚ ሓዱሽ ሓይሊ እናእተዉ ዘርኢ ናይ ምጥፋእ ኣረሜናዊ ተግባሮም ይቕፅሉ ኣለዉ። ካብዚ ብተወሳኺ ዝርካቡ ዝኣተወ ረድኤት ናብ ህዝብና ኣይበፅሕን ዘሎ። ሕሉፍ ሓሊፎም ወረርቲ ሓይልታት ተጠቀምቲ ዝኾኑሉ ኩነታት ይረአ ኣሎ። ዝተፈፀመን ዝፍፀምን ዘሎ ገበን ብዓለም ለኸ ትካላት ክፃረ ዝተባሃለ ኣይተጀመረን። ኣብ ትሕቲ ፋሽስታዊ ጉጅለ ኣብይ ኣሕመድ ትካል ዘሎ ናይ ሰብኣዊ መሰል ኮሚሽን ኣብ ምፅራይ ክሳተፍ ኣለዎ ዝብል እውን እቲ ፋሽስት ጉጅለ ኣብይ ኣሕመድ ባዕሉ ገበኛን ተሓታትን ኣብ ዝኾነሉ ዝኾነ ናይ ፋሽስት ጉጅለ ኣብይ ኣሕመድ ትካል ዘይሻራዊ ትካል ስለ ዘይኮነ መፃረዪ ክኸውን ኣይግባእን። ስለ ዝኾነ ሕዚ እውን ኣብ ልዕሊ እዞም ወረርቲ ሓይልታት ኩሉ ዓይነት ስጉምትን ክትወስዱን ብፍላይ መራሕቲ እዚ ወራሪ ውልቀ መላኺ ኢሳያስ ኣፈወርቅን ፋሽስት ኣብይ ኣሕመድን በዓል ምሉእ ሕጊ ክዳነዩ፣ ዝተመዛበለ መላእ ህዝቢ ትግራይ ህፁፅ ሰብኣዊ ሓገዝ ንክበፅሕ ድጋፍ ንክትገብሩ ህዝብን መንግስቲ ትግራይ ፃውዒትና ደጊምና ነቕርብ ኣለና። ዝኸበርክንን ዝኸበርኩምን፣ ውልቀ መላኺ መንግስቲ ኢሳያስ ኣፈወርቂ ንኤርትራ ድሕሪ ኩሉ ኣትሪፉ ንትግራይ እውን ከየጥፋእኹ ኣይመውትን ኢሉ ብፀረ ናፅነት ተስፋሕፋሒ መንግስቲ ኣምሓራ ወጊኑ ንህዝቢ ትግራይ ምውራሩ ሓደ እግሩ ኣብ መቃብር ኣእትዩ ዘሎ ውልቀ መላኺ መንግስቲ ኢሳያስ ናይ ተስፋ ዝቆረፀን ፖለቲካዊ ዕቡድን ዝገብሮ ስራሕ ይሰርሕ ኣሎ። ኤርትራውያን ወታደራት ንውልቀ መላኺ መንግስቲ ኢሳያስ ኢልኩም ኣብ ልዕሊ ህዝቢ ትግራይ ዘይርሳዕ በደል ፈፂምኩም ኢኹም ትፍፅሙን ኣለኹም። ሰራዊት ትግራይ ብዝጀመሮ መጥቃዕቲ እውን ኮማንደራትን ወታደራትን ኤርትራ ይረግፉ ኣለዉ። እዞም ኤርትራውያን ነየናይ ህዝባዊ ዕላማ ሞይቶም ክበሃል እዩ? ኣብ ዘሕፍር፣ ዘሕዝን፣ ዘሕትት ፀረ ህዝቢ ግፍዕታት እንትፍፅሙ ዝሞቱ ሕሱራት እዮም። በዚ ኣጋጣሚ ንወታደራት ኤርትራ ክነሕልፈኩም ንደሊ መልእኽቲ ግን ክሳብ ሕዚ ዝፈፀምኩሞ ግፍዕታትን በደላትን ከይኣክል ንካሊእ ጥፍኣት ምድላውኩም ደው ኣቢልኩም ንባዕልኩም ክተድሕኑ ንፅውዕ። ህዝብን መንግስትን ትግራይ ናብ ዝመረፅኩሞ ከሕልፈኩም ክሰደኩም ዝኽእል ምዃኑ ፈሊጥኩም ብዘይ ወዓል ሕደር ወስኑ። ነዚ መፀዋዕታ ፀማም እዝኒ ሂቡ ግፍዕታት ምፍፃም ዝቐፀለ ግን ከም ውልቀ መላኺ ኢሳያስ ኣፈወርቂ ብውልቀ እውን ተሓታቲ ምዃኑ ክፈልጥ ይግባእ። ካብኡ ሓሊፉ ትግራይ ዝኣተወ ሰራዊት ኤርትራ ዘድሕኖ ብረት ኮማንደር መራሒ ዘይብሉ መጨረሽኡ ብቅልፅም ህዝቢ ትግራይ ኣብ መሬት ትግራይ ካብ ምቕባር ወፃኢ ካልእ ዕድል ኣይፅበዮን። ዕሱብ ሰራዊት ፋሽስታዊ ጉጅለ ኣብይ ኣሕመድ እውን ምስ ናይ ወፃኢ ወራሪ ሓይሊ ግንባር ፈጢሩ ኣብ ልዕሊ ህዝቢ ትግራይ ዝፈፅሞ ዘሎ ግፍዕታት ደው ኣቢሉ ንምንታይ ህዝባዊ ዕላማ እዩ ዝረግፍ ዘለኹ ኢሉ ንባዕሉ ይሕተት። ዘለዎ መማረፂ ካብዚ ደማዊ ውግእ ንባዕሉ የድሕን። ህዝብን መንግስትን ትግራይ ኣድላይ ምትሕብባር ክገብረሉ ምዃኖም የፍልጥ። እንተዘየለ ሕድሕድ ዕሱብ ከም ፋሽስታዊ ኣብይ ኣሕመድ ብውልቁ እውን ተሓታቲ እዩ። ካብኡ ሓሊፉ ኣብ መሬት ትግራይ ዝኣተወ ዕሱብ ሰራዊት ዘድሕን ሓይሊ ዘይብሉ መጨረሽኡ ብቅልፅም ህዝቢ ትግራይ ኣብ ዝረገፆ መሬት ክቕበር እዩ። ብድምር ሰራዊት ውልቀ መላኺ መንግስቲ ኢሳያስ ሓዊስካ ኩሎም ፀላእትና ኣብ ዝሓፀረ ግዜ ብዝሓዝናዮ ቅኑዕ ህዝባዊ ዕላማ ብፅንዓትና፣ ውፉይነትና፣ ህዝባዊ ድጋፍናን መሪሕነትናን ደኳዕኳዕ ኢሎም ከም ዝወድቁ ጥርጥር የብሉን። ካብ ዝሓዝናዮ ከበድቲ ፈተናታትን በፂሕናዮ ዘለና ምዕባለን መኸተና እንትርፊ ዓወት ካሊእ መዛዘሚ ስለ ዘይብሉ ፀላእትና ብምቕባር ዓወትና ናይ ግድን ኣብ ኢድና ምዃኑ ንኩሉ ነረጋግፅ ኢና። ይኹን እምበር ብተነፃፃሪ ኣብ ዝሓፀረ ግዜ ንፀላእትና ክንድምስስ ዘኽእል ሓፈሻዊ ኩነታት ዝበፃሕና ዋላ እንተኾነ ኣብ ቅድሜና ዘሎ ጉዕዞ ብሰተሰምሃ ዝተነፀፈ እዩ ማለት ኣይኮነን። ክንደይ ከበድቲ ፈተናታትን ፀገማትን ምሕላፍ ዝሓትት ስለ ዝኾነ ኩሉ ትግራዋይ ሓድነቱ ኣስጢሙ እዞም ኣብ ቅድሜና ዘሎ ብድሆታት በጣጢሱ ናብ ዘይተርፍ ዓወቱ ክበፅሕ ካብ ዝኾነ ግዜ ንላዕሊ ቃልሱ ከዛይድ ዝኽፈል ክኸፍል ንዝለዓለ ብርኪ ቃልሲ ይዳሎ። ስለ ዝኾነ ድማ ኩሉ ዕድሚኡ ንምግዳል ዝበፅሐ ወዲ ትግራይ ከም ቀደሙ ናብ ምግዳል ክዓስል፣ ኣብ ደጀን ዘሎ ህዝቢ ከዓ ተወዲቡ ንፀላእትና መእተውን መውፅእን ንከስእኖ ታሪኻዊ ዕማሙ ክፍፅም ይግባእ። በዚ ኣጋጣሚ ደጊመ ከዘክረኩም ዝግባእ ጉዳይ ግን ኣሎ። ብማሕበራዊ ኦንላይን ሚድያታት ይኹን ብካሊእ ኣግባብ ዝዝርግሑ ምስ መኸተና ዘይኸዱ ንፀላእቲ ሓበሬታ ዘቐብሉ ወታደራዊ ኮነ ካልኦት መልእኽትታት ምቁፅፃር ከድሊ እዩ። ዕድመ ፀላኢ ንሕፅር እናበልና ዕድመ ፀላኢ ዘንውሑ ስራሕቲ ክካየድ የብሉን። ምንቅስቃስ ሰራዊት ትግራይ ሓዊስካ ንህዝብና ዘድሊ ሓበሬታን መምርሒታትን በብዝምልከቶ ኣካል መስመር እነፍልጥ ምዃንና ክገልፅ እውን ይፈቱ። ብተወሳኺ ክፍለጥ ዝግባእ ጉዳይ ህዝብና መኸተና ንምሕያል ካብ ኩሉ ኩርናዕ ብዝተፈላለየ መስመር ድጋፍ እናወሓዘ ይርከብ። ንኩልኹም ዝለዓለ ምስጋናና ይብፃሕኩም። ኣብ ቀፃሊ ዝወሃብ ድጋፍ ዝበለፀ ውፅኢት ከምፅእ ምእንቲ ግን ኩሉ ድጋፍ ናብ ሓደ ማእኸል ክውሕዝን ካብ ሓደ ማእኸል ድማ ብዝተነፀረ ኣሰራርሓን ስርዓትን ከከም ኣድላይነቱ ንዝግብኦም ወገናት ዝከፋፈል ምዃኑ ከፍልጥ ይደሊ። ኣብ መወዳእታ ከምቲ ዝጀመርናዮ ዕላማና ኣፅኒዕና ሓድነትና ኣስጢምና ኣብ ገጠር ኣብ ከተማ ይኹን ወፃኢ ሃገራት ዘሎ ቃልሲ ህዝቢ ትግራይ ኣተኣሳሲርና ዘይተርፍ ዓወት ህዝባዊ ኲናትና ብተነፃፃሪ ዝሓፀረ ግዜ ንምዝዛም ኩልና ታሪኻዊ ግቡእና ክንፍፅም ብትረት ንውፈር። ዓወት ንህዝቢ ትግራይ፣ ዕንወት ንፀላእቲ ህዝቢ ትግራይ፣ ንመሰል ዓርሰ ውሳነ ትግራይ ንቃለስ። ዘለኣለማዊ ክብሪ ንጀጋኑ ስውኣትና። ትግራይ ትስዕር። የቐንየለይ።